ኢንተርኔት ምስጠፋ ትምህርቱ ይንጠፋ ማለት ይኮነን ከመጌርና ዝብል ድማ ንርአ መጀመሪያ ናይ ሃዝ ኦፍላይን አፕ ካብ ናይ ሃዝ ትክክለኛ ቴሌግራም አካውንት ዳውንሎድ ግበርዎ ዳውንሎድ መግበር ሊንክ አባዮ አሚጥናልኩም ኣለና ነታ አፕ ኢንስቶል ምስ ገበርኩሞ ብምኽፋት ናይ ሃዝ አካውንትኩም ሎጊን ግበሩ እንድሕር አካውንት ዘይብልኩም ኣብዚ ክሬት አካውንት ኣብ ዝብል ክሊክ ብምግባር ክሬት ክትገብሩ ትኽእሉ ኢኹም ሎጊን ምስ ገበርኩም ኤክስፕሎር ኣብ ዝብል ክሊክ ብምግባር ዘለዎ ኮርስታት ትሪኢኹም ክትመሃርዎ ዝደለኹምዎ ኮርስ መሪፅኩም ኢንሮል ግበሩ ኢንሮል ዝገበርኩምዎ ኮርስ ኣብ ማይ ክላስ ብምእታው ትረኽብዎ ናይ ኮርስታት ቪድዮታትና ኣብ ዲቫይስኩም ሴቭ ንምግባር ኣብዛ ራይት ሳይድ ዳውንሎድ ኣብ ዝብል ክሊክ ግበሩ ዳውንሎድ ምግባር ምስ ወድአ ዋላ እውን ናይ ኢንተርኔት ኮኔክሽን ከይሃለወኩም ትምህርትኩም ኣብ ዝደለኹምዎ ግዜ ክትከታተሉ ትኽእሉ ኢኹም ቀሊል ምቹ ኣብ ዘለኹም መሃሊኹም ንኽትመሃሩ ዝተዳለወ ኦፍላይን ፈርስት አፕ እዩ